الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، መጀመርያ ክቡር እስላማዊ ሰላምታና ተቐበሉ። ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣርከስ ድሮ መዓልታት ናይ ሮሞዳን ኣብ ምዝዛሙ በጺሕና። ረቢ ካብቶም ተግባሮም ተቐቢሉ ካብ ሓዊ ጀሃነብ ነጻ ኢኹም ዝብል ፍርዲ ሂቡ ዝለቐቖም ይግበረና። ዕድሜና ኣንዊሑ ድማ ንዓመታ ካብዚ ንላዕሊ ንሰርሓሉ ባይታ ክፈጥረልና ንልምኖ። ወፈቀ ላሁ ልጀሚዕ። እምበኣርከስ ክቡራት ኣሕዋተይ፣ ናይ ሎማዓንቲ ኣርእስትና ወትሩ ቁርኣን ንቕራእ ዝብል እዩ። ልክዕ እዩ፣ ቁርኣን ኣልከሪም ኣብታ ለይለቱል ቀድር ተባሂላ እትጽዋዕ ለይቲ ወሪዱ። ከምቲ ኣላሁ ስብሓነሁ ወተዓላ ኣብ ቁርኣን ኣልከሪም ዝበሎ፣ ኢና ኣንዘልናሁ ፊ ለይለቲል ቀድር። ከምኡ እውን ኣብ ካልእ ኣያ የቁሉ ላሁ ተባረከ ወተዓላ፣ ኢና ኣንዘልናሁ ፊ ለይለቲን ሙባረካ። ኣብዛ ለይቲ እዚኣ ዝርከብ በረካታት ብዓይነቱን ብዝሑን ኣዝዩ ረዚን እዩ። ከምቲ ብርሃን ንጸልማት ዝስዕሮ፣ እዛ ለይቲ እዚኣ ጸልማት ክቕንጠጥ፣ ህይወት ክዝራእ፣ መገዲ ሓቅን ሓሶትን ክንጽር፣ ፍትሒ ክነግስ፣ ሰላም ክዝርጋሕ ዝፈለመት ታሪኻዊት ረዛን ዕለት እያ። ንቁርኣን ኣልከሪም ጽቡቕ ጌርና ተስተውዒልናሉን ተተረዲእናዮን፣ ነታ ቁርኣን ዝወረደትላ ለይቲ ብሳላቲ ቁርኣን ክንደይ በረካታት እዩ ከስኪሱልና ዘሎ። ካብቲ በረካታት ድማ ቁርኣን ብዓብዩ ሙባረክ እዩ። ኣብታ ሙባረክ ዝኾነት ለይቲ ድማ ወሪዱ፣ ከምኡውን ኣብታ ሙባረክ ዝኾነት ወርሒ፣ ማለት ወርሒ ሮሞዳን፣ ከምኡውን ኣብቲ ሙባረክ ዝኾነ ቦታ፣ ማለት ማካ እዩ ወሪዱ። ኣብታ ለይቲ እቲኣ እውን መላኢካታት ብብዝሒ ናብ መሬት ወሪዶም ቅጽጽ ኢሎም ንብዙሓት ደቂ ሰብ በረካ ዝዕድልሉ ወይ ዝተፈላለዩ ጸጋታት ዝረኽብሉ ካብ መን? ካብቲ ወናኒ ኩሉ ናይ በረካታት ዝኾነ ኣላሁ ስብሓነሁ ወተዓላ ለይቲ ስለ ዝኾነት፣ ነዚ በረካ እዚ ክንሽምጥጥ እምበኣር ብመገዲ ቁርኣን ኣልከሪም ከም ዝኾነ ኢና ንርዳእ። ስለዚ ካብ ቁርኣን ምቕራእን ትርጉሙ ክንፈልጥ ኣብ መጅልስ ምቕራብን ንድሕሪት ክንብል የብልናን። ወርሒ ሮሞዳን ህይወትና ምስ ቁርኣን ተወሃሂዱ ክኸይድ ስለ ዘለዎ፣ ነዛ ናይ ኩሉ ዓይነት ሰናይ ተግባር ወይ ዓመል ሳልሕ ኮርስ ልምምድ ንወስደላ ዓባይ ቤት ምህሮ ወርሒ ሮሞዳን ምስ ቁርኣን ኣልከሪም ዓብዪ ምትእስሳር እዩ ዘለዋ። ስለዚ ህይወትና ኩሉ ግዜ ምስ ቁርኣን ኣልከሪም ክተኣሳሰር ከም ዘለዎ ካብዛ ወርሒ እዚኣ ንርዳእ። እዚ እውን ንባዕሉ እቲ ንወስዶ ዘለና ኮርስ ኣዝዩ ንዝመጽእ ዘሎ ኣዋርሕ ሓጋዚ እዩ። ብሓቂ ኣብ ዝኾነ ቦታ ኸድካ ኩሉ ሙስሊም ክታቡ ሒዙ ክቐርእ ክትሪኦ እንከለኻ ኣዝዩ ደስ እዩ ዝብለካ። እዚ ኣጅሪ እዚ ድማ ኩሉ ግዜ ቀጻሊ ስለ ዝኾነ ህይወትና ካብ ቁርኣን ኣልከሪም ክፍለ የብሉን። ምኽንያቱ መምርሒና ቅዋምና ስለ ዝኾነ። ስለዚ ቁርኣን ኣልከሪም ሒዝዎ ዘሎ ብልጫ ከምኡ እውን ምስጢር ዓብዪ ስለ ዝኾነ ብዛዕባ ቁርኣን ኣልከሪም ዘለዎ ብልጫታትን ፈድልን ከምኡ እውን ዕብየቱን ብሓውና ኣቡ ዓብድራሕማን ክንሰምዕ ኢና። ጽን ኢልና ንከታተሎ። ፈልየተፈደል መሽኩረን ማእጁራ። ጀዛከ ላሁ ኸይረን ኣቡ ሳልሕ። ዘኪርካልና ኣብቲ ምትእስሳር ዘሎ ኣብ ቁርኣንን ኣብ ረመዳንን። መጀመርያ ካብቲ ኒዕማ ናይ ረቡና ወርሒ ረመዳን ንኸነርክብ ዝዓደለና። ክንደይ ምሳና ዝነበሩ ሓሊፎምና ኸይዶም ናብቲ ጉድጓዶም ኣትዮም። ክምለሱ ይደልዩ፣ ግን እቲ ግዜ ናይ ስራሕ ተወዲኡ። ሕጂ ግዜ ናይ ሕቶን መልስን ናይ ጸብጻብ ዑምርኻ እንታይ ጌርካ፣ ኣብ ምንታይ ከውዒልካዮ እቲ ተዋሃበካ ግዜ? ኣሕዋተይ፣ ነቲ ሕቶ መልሲ ነዘጋጅወሉ። ሓታታይ መዓስ ደበኽ ከም ዝብል ኣይትፈልጦን ኢኻ። ኣብዚ ሸህር ረመዳን ከሪም ንነፍስና ኣዲብናያ ቀጺዕናያ ክንከውን ዓቢ ተስፋ ኣለና። እቲ ዘሕዝነካ ብዙሓት ኣሕዋትና ብልጸት ናይ ሰናይ ወቕቲ ስለ ዘይፈልጥዎ ብግቡእ ኣኽብሮት ኣይህብዎን ኣይሰርሑሉን እዮም። በዚ ምኽንያት ድማ ብዙሕ ኸይር ይሓልፎም። ረቡና ጹሙ ሒደት መዓልቲ እየን ኢልና፣ ኣያመን ማዕዱዳት። ከምኡ ምስ በለና ሕጂ ምስ ተወደኣ ተረዲእና ውሑዳት ከም ዝነበራ። ከምቲ ግቡእ ኣይሰራሕናለንን ተዘናጊዕና ከይዱ ረመዳን። ኣሕዋተይ፣ ኣብ ካልእ ሃለውለው ኢና ዘለና። ዕቤት ናይ ረመዳን፣ ዕቤት ናይ ቁርኣን፣ ዕቤት ናይ ለይለቱል ቀድር፣ ዕቤት ናይ ቅያመ ሌል፣ ዕቤት ናይ ሰደቓ ኣይተረድኣናን። ረቡና እዚ ኩሉ ኣብ ሓንቲ ወርሒ ኣኪብልና ወፈራ ዶ ጌርናሉ፣ ተጠቂምናሉ ዶ? ንዓኹም እዩ ዝሕቶ። ኣብ ረመዳን መልእኽተኛ ናይ ኩሎም መላኢካ ምስ መልእኽተኛ ናይ ኩሎም ደቂ ሰባት ተራኺቦም። ነንሕድሕዶም ድማ ይመሃሩ፣ ይዘኻኸሩ ነይሮም ብቁርኣን። ንሕናኸ ምስ ጎረቤትና፣ ምስ ሓውና፣ ምስ ዓርክና ኣሰማዓኒ ቁርኣን ከሰማዓካ፣ ኣምህረኒ ከምህረካ ንብል ዶ? ምስ ቤተሰብናኸ ኮፍ ኢልና ንቐርእ ዶ? ገለ ሰባት መራሒ ናይ ሓንቲ ዓዲ ምስ መራሒ ናይ ካልእ ዓዲ እንድሕር ተራኺቦም ይገርሞ፣ ዋእ፣ ድሕሪ ክንደይ ግዜ ተሰማሚዖም ተራኺቦም እንዳበለ ሰዓታት ብኦም ይዛረብ። መራሒ ናይ ደቂ ሰብን መራሒ ናይ መላኢካታትን ኣብዚ ወርሒ ረመዳን ከም ተራኸቡ ብሓደ ከም ዝቐርኡ ይዝንግዕ። እዚ ድማ ምሳሌ ናይ ኣቦታትና የዘክረና ይብሉ፣ ማይ ባሕሪ ዘይረኣየ ማይ ጻሕሊ ይገርሞ ይብሉ። ባጋ ተመሊስና ንብል፣ ኣብ መንጎ ቁርኣንን ረመዳንን ዓቢ ኣዝዩ ምትእስሳር ከም ዘሎ ካብ ዝሓለፈ ካብዚ ኣያ ድማ ንርዳእ። ይብል ረቡና ስብሓነ ወተዓላ፣ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ቁርኣን ከሪም ኣብዚ ወርሒ እዚ ምውራዱ ዓቢ ኣገዳስነት ኣለዎ። ዓቢ ጸጋ ንዕማ ሂብና። ቁርኣን ኣልከሪም ናይ ኣዱንያ ናይ ኣኼራን ርብሓታትን መምርሕን ዝሓዘ እዩ። ብዝነጸረ መግለጺ ይፈላሊ ሓቅን ሓሶትን፣ ቅኑዕ መንገድን ሓሶት መንገድን፣ ክፉኣት ሰባትን ጥዑያት ሰባትን። ኣብ ግዜ ረመዳን ቁርኣን ንምቕራእ፣ ንምዝካር፣ ትርጉም ንምስትንታን፣ ንምሕፋዝ፣ ከምኡ እውን ክትዋሳእ ምሕሳብ ሰፊሕ ስፍሓት ኣለዎ። ዓቢ ዕድል እዩ ኣሕሊፍና። ካብቶም ተጠቀሙ ይግበረና። በቲ ዝሓለፍናዮ ንኽንቅጽል ንቃለስ ኣሕዋተይ። ረቢ ናባይ እንተቐሪቦም ካብኦም ንላዕሊ ክቐርቦም እየ ኢሉ። እቲ ወቕቲ ናይ ሰናይ ተግባር ኣየቋርጽን እዩ። ረቢ ክፉት ገይሩልና ንቃለስ ኣይንዛሕትል። ከምኡ ድማ ኣብዚ ሓዲስ ንርዳእ ቁርኣንን ረመዳንን ዓቢ ምትእስሳር ከም ዘለዎም ይብሉ ነቢይና ዓለይሂ ሰላቱ ወሰላም፣ عن عبد الله بن عمر رضي الله تعالى عنهما أن رسول الله صلى الله عليه وسلم قال: الصيام والقرآن يشفعان للعبد. يقول الصيام: رب إني منعته الطعام والشهوة بالنهار فاشفعني فيه. ويقول القرآن: منعته النوم بالليل فيشفعان. ማለት ቁርኣንን ጾምን ኣብ መዓልቲ ቅያማ ነቲ ባርያ ንረቢ ይልምናሉ። ጾም ትብል፣ ኣነ ኣብ ቀትሪ ካብ ምግብን ካብቲ ዝሃርፎ ነገር ከልኪለዮ እየ፣ ንዓይ ኢልካ መሓሮ ኢላ ንረባ ትልምን። ቁርኣን ድማ ይብል፣ ብለይቲ ድቃስ ከልኪለዮ እየ ኢላ ትልምን ንረባ። ክልቲኤን የማልዳ ይሸፍዓ። والله أعلم، وصلى الله على نبينا محمد وعلى آله وصحبه أجمعين. عيد الهلال واهتفي بالحب أهلا رمضان.